The nature of this war is now a threat to regional and international peace and security. Poland is fuming over Ukrainian president's speech at the United Nations. Mohammed bin Salman discusses what seemed unlikely just a few years ago: normal diplomatic relations with Israel. سلام زغوركم تخاتلتنا خميس نحكم باركس نايزي ساعة زينا حزلكم متيلخو مجمرتا جن أرست زينا مرح السودان كناتنا بقربة تهجرات كجاف حكم زخيل أتنكبهم سعود عربين إسرائيل وعلى سلام نمختان تقريبا منجس بولند قبل اليوكرين كأير وزلق أن تسمبريو كالوتن زبلو زيناتات هنا متناكم علينا سناي نكتتال مرح السودان كنات نقرب بتاجرات كيف حكم زخيل أتنكروا مرح السودان أبتاجر زكايل زلوا كنات نقرب بتاجرات أفريقيا كيف حكم زخيل نحبرات هاجرات أتنكروا جنرال عبد الفتاح البرهان أبزس معمدرة محبرسب عالم تتابع حيلو هابيرتوس دقف دعم سريع قبرش براوي إلو كبينو تمحتينو مرحي دعم سريع حمدان دقالو بخلق جز تقصيدو نمبالدرو منبارو قليتو السودان كم فرق ميازي جميرو هو شحات سبات أبزبل عقينات حدد إهلات ركب أمونغوتهم أكل تشحن حدن بحبار علوان منجست زكايدو جنرالات بستفترة ناي سلطان كروكس سراويتهم أبستفل عليها خوالتات السودان يواقعوا اللو بحموس أبو على حبرات هاجرات مدرسة اسمع جنرال البرهان زمر حسن في نسلام زتدلو مهلاون اتقينات دو كبلن سقاهز بخادئن كام زدلخ قلت انكالو دعم سرعجن كام زنات اقوى تزاريبو انتقنا ات بحميتي زفلت تحنا حنيقو ناب حبرات هاجرات أبزل أهم وحدات فيديوتات سلامات زتن مقبار دلو مخانو قليسو نيرو كينات حد السودان أميازيا أبلات دقف أبو زحات كبالتات تهاجر دحرمو فارم سراوت السودان نزي 5 ساعات مرأيو زسعبيو ولا كوا نتنا مجمرتات تيتمن كم ستوكو سنتزي تفلتا اتقجي تاف حصير اوان أبو زحات كبالتات تجافحو أكلت استبهلا زي من كستاو تكال زاجيت شوعة شان حمشن سبات كم استقتلون مليونات كم استفناقلون يقلت دحرتي أكلت تشان إسران حدن استخيد علوا مرحتها هاجر كوينو زقصل جنرال البرهان علم لخاو دقف المركب أبستفل عليها هاجرات كبتح كأنيو البرهان أو على حبرات هاجرات أبزس معمدرة دعم سريع مستي أب ريبابليك مأكل أفريقيا السودان ليبيا موزامبيك مالي زنقاس روسيا وجل فاغنر ركب كم زلوا أتنبيو حدقا نايزو كينات أبز اوان نزوباون علم لخاون سلامن صدتان سقات مخانيم مخنياتو ازوم عمستي أبستفل عليها هاجرات أب هاجرات الزوبان درجة عدمن كاب زركبو زي حقاوين قبر شبراوين جلتات حجز حتيتهم اللو إلو بتوسخي أب تحسات مسلاتن مزورات وارن حاششن يدقف اللو قبل زخصصو جل دعم سريع قبر شبراوي الكامبيان كحسبوا لتصويعهم جنرال البرهان تم استفدوا مجابنات حتى تنتن مقطعتن كم زاد اليومون قاليتو انتخونا بعلون أبتخيناتي وسطهم بزلو سقمتتات يوكاسيو أما سكرم كم مزنتو زورد فليل أو خبرات هاجرات أب سودان فولكر بيرزس كلتيوم جنرالات نتا هاجر نابكينا تأتيهم ما قبل وقيسهم نيرو مستر بيرزس حالتاتو هابهتوس دقف أبزقوت أطر وخبابتات سقوتا وعمت سرقن كتلتن فتيوم قبل قاليتو نسراوي سودان ون ألاما زي فلايو دبدبات مكياد وقيسو حالتاتو دقف تعك سبب زلوهم كتماتات بمعرضهم سراوي سودان دمانوزن كبابتات كم كند وتهدرو علما يوسدوم سجد أمريكا جنرال دقالو زركبهم قبل المرحتي وهابوتوس دقف دعم سريع معك أبزنبرت كوينا معربا ينجن لجنرال برهانون بتي قبل تشحن إسران حدن نمرح ودب سودان أم في نقال زنور الجام أتريروم ينقفوه منجست بولند قبل اليوكرين كأير وزلا أنا زسنبديو كان مجمرتا ملؤورا روسيا أتحزا بولند سنة تدقافي يوكرين كوينات ساني حانيرا حاجزن أتوارن أمل أخون مرح تراخ تحز ترأيايا فزي اتقابرو دقاف دمان غزا أرسا كورا روسيا نمكل خال أقداس مخانو بمتأمان موجيتات اللو حجيجن هاندبت كارارو بوليتيكا بولند أنصار يوكرين استحسر حلو مسيلو كساع السمعكا أن تغيرو يوكرين بولند نزقبرتو دقاف بخمي كتمسكنا اللواء أبزبل ترير زرربالو أبزي سومون قدامي مينستر بولند هاجرو أتوارنا بيوكرين مستددو كتب بالمخانا أتنكيقو كالوت أبالات اتزمر حسل في ملقت قدامي مينستر كالسالسون تفتنون نايزو سومون قالات بريزيدنت بولند أندري دوداغن بجيكاي تترجمن እቲ ፕሬዝዳንት ንዩክሬን ምስ ሓደ ኣብ ባሕሪ እናጠሓለ ነቲ ዘድሕኖ እውን ጎቲቱ ኣብ ሓደጋ ዘውድቕ ሰብ ብምምሳል ገሊፅዎ እዚ ልቢ ሞስኮ ዘተርከሰ መርገፂ እዩ እዚ ዘንቆልቁል ዘሎ ዝምድና ክልቲአን ሃገራት እቲ ከይተፈትሐ ፀንሐ ምስ ሰደድ እኽሊ ተተሓሒዙ ዝተፈጥረ ምስሓብ ዘንቆሎ እዩ ዩክሬን እቲ ዘፍረየቶ እኽሊ ናብ ወፃእ ክሰድድ ኣለዋ እንተኾነ ሩስያ ኣብ ክልቲኡ ፀሊም ባሕርን ሩባ ዳኑብን ንዝርከቦ ወደባት ኮነ ኢላ መጥቃዕቲ ትፍፅም ስለ ዘላ ንዩክሬን ምድራዊ መስመራት መጓዓዝያ የገድሳ ፖላንድ ግን ውሕስነት ዕዳጋ ሓረስቶታ ንምሕላው
ናብ ተኻልኦት ሃገራት ሕብረት ኤውሮጳ ንምሕላፍ ጥራይ እምበር እኽሊ ዩክሬን ኣብ ውሽጢ ዕዳጋ ከኣቱ ኣይትፈቅድን። ናብ ማሕዳሪ ሰልፊ ሕግን ፍትሕን ፖላንድ PIS እቲ ቅማረ ቀሊል እዩ። ሓረስቶት ፖላንድ ካብ እኽሊ ዩክሬን ውድድር ዕዳጋ ክገጥሞም ኣይደልዩን። እቲ ሰልፊ ድማ ኣብ ዝመጽእ ወርሒ ኣብ ዝካየድ መረጻ ድምፂ ናይቶም ሓረስቶት ይደሊ። ኬቭ ብሕርቃን ጣዕ ክትብል ኢላ ኣላ። ማዕበል ኣየር ፖላንድ ግን ከምኡውን መድረኻት ማሕበራዊ መራኸቢታት ኣብዚ እዋን እዚ ብሓበሬታታት ቅድመ መረጻ ኣዕለቕሊቕዎ ኣሎ። ሓሊፉ ግን እቲ ቀና ሕማቕ ኮይኑ ይጸንሕ። ሰልፊ ሕግን ፍትሕን ኣብቲ ምርጫ ድምፅታት ንምርካብ ኣብ ዝግበር ዘሎ ንሕንሕ ከም ዝሓየለ ተሓላቕ ረብሓታት ፖላንድ ኮይኑ ቀሪቡ። ስለዚ ፖላንድ ንዩክሬን እትገብሮ ዘላ ሓገዝ ዳግም ከም ዝረአ ምግባር ከምቶም ንጉዳይ ስደትን ስደተኛታትን ዘልዕሉ ህዝበኛ ፖፑሊስት ፖለቲከኛታት ዘልዕልዎ ካርድ ኮይኑሎ። ኣባል ጉጅለ ትንተና ፖለቲካ ኢንሳይት ፒተር ሉካዘቪች እዚ ኩነታት ብዛዕባ እኽሊ ወይ ኣፅዋር ኣይኮነን እኳ ደኣ ብዛዕባ ኣብ መንጎ ዓቀባውያን መረፅቲ ዘሎ ስምዒት እዩ። እዚ ድማ ንሰልፊ ሕግን ፍትሕን ፓይስ ዓብ ጉዳይ እዩ። ነዚ ስምዒት እዚ ድማ ከጋልቡ ኣለዎም ይብል። ዩክሬን ንደገፍ ፖላንድ እኹል ምስጋና ከም ዘይብላን ኣብዚ ዘለው ዩክሬናውያን ብመንፅር ማሕበራዊ ኣገልግሎታትን ፋይናንስን ብዙሕ ይረኽቡለው ዝብል ኣተሓሳስባ ኣብ ዙርያ እዚ ዝተሃንፀዩ ኢሎም። ፓይስ ካብቲ ኣብዚ እዋን ዳርጋ 10 ሚእታዊት ደገፍ ድምፂ ረኺቡ ዘሎ ሕሉፍ የመናዊ ሰልፊ ኮንፌደራስያ መረፅቲ ንምስሓብ ይፅዕር ኣሎም። ኣብዚ ሰሙን ኣባላት ኮንፌደራስያ ኣብ ወርሶ ርእሲ ከተማ ፖላንድ ኣብ ዝርከብ ኤምባሲ ዩክሬን ብምኻድ ንደገፍ ፖላንድ ናይ ላግፂ ፋክቱር ሒዞም ተቃውሞ ገይሮም። ኮንፌደራስያ ንኬቭ ንምሕጋዝ ዝወፅእ ጠቕላላ ወጻኢታት ልዕሊ 100 ቢልዮን ዝሎቲ ወይ 23.1 ቢልዮን ዶላር ከም ዝኸውን ብምግላጽ እዚ ኩሉ ተኸፊሉ ዜሮ ምስጋና የለን ክብል ተቃውሞ ገሊጹ። ተቃወምቲ ፖለቲከኛታት ነቲ መንግስቲ ዝስዕቦ ዘሎ ኣካይዳ ሓደገኛ ሃገራውነት ክብሉ ነቒፎም። ምቅያር ቃና ፖላንድ ነፂልካ ዝረአ ወይ ብንጽል ዝመፀ ኣይኮነን። ጽላሎት ድኻም ዩክሬን ኣብ ልዕሊ ካብ ስሎቫክያ ክሳብ ኣሜሪካ ዝግበር ጎስጓስ ምርጫ ተዘርጊሕሎም። እዚ ድማ ነቲ ኣንጻር ሩስያ ኣብ ወሳኒ መድረኽ ኩናት ዘላ ቀጻልን ሓያል ደገፍ ምዕራባውያን እትደልን ዘላ ሃገር ከቢድ ስክፍታ ዝፈጥር እዩ። መንግስቲ ፖላንድ ብምብራቕ ኣቢሉ ካብ ጠያይት ክሳብ ታንክታት ዝሓልፍ ኣህጉራዊ ሓገዝ ናብ ግንባር ዩክሬን ብቐጻሊ ክውሕዝ ምዃኑ የስምረሉ ኣሎ። እዚ ከምዚ ኢሉ እንከሎ ግን ኣብ መንጎ ዩክሬንን ፖላንድን ኣብ ጉዳይ እኽሊ ዝካየድ ዝርብ ይቐጽል። ቃላት ኣገደስቲ እዮም። እቲ ናይ ቃላት ኩናት ናብ ሙሉእ ቅልውላው ከይሰጋገር ንምቁፅጻር ብክልቲኡ ሸነኽ ዝግበር ጻዕርታት ምህላው ዘመላኽቱ ነገራት ኣለው። ፓይስ ነቲ ካብ ገጠራትን ዓቀባውያትን ዝረኸቦ ድምፂ ከምዕርር እንከሎ ዋርሶ ንዩክሬን እትህቦ ደገፍ ግን ሓያል ኮይኑ ይቐጽል ኣሎ። ሓገዝ ምድራትና ብርግጽ ጽቡቕ ኣይኮነን። ሩስያ እትገብሮ ዘላ ነገር ቅቡል ኣይኮነን። ንነፍስና ክንከላኸልን ዩክሬን ናጽነታ ክትከላኸል ክንሕግዛን ይግባእ ክትብል ቪክቶሪያ ርእይታ ሂባ። ንሳ ኣብታ ክሳብ ሕጂ ብዙሓት ብባንዴራታት ዩክሬን ዝተሸፈኑ መንበረ ኣባይቲ ዘለዋ ከተማ ትነብር። እዞም ባንዴራታት ንዩክሬን ዘሎ ደገፍ ንምግላጽ ዝብል ዝተሰቕሉ እዮም። ኣብዚ ብዙሓት ዩክሬናውያን ስደተኛታት እውን ኣለው። እዚ መንግስቲ ኣብ ምርጫ ንምዕዋት ዝጥቀመሉ ይመስለኒ። ኣብ ኩሉ ስምዒታት ይፃወቱ። እዚ ድማ ቅድሚ ምርጫ ዝረአ ረሳሕ ዘረባ እዩ። ተስፋ ገበር ዘረባ ጥራይ ክኸውን፣ ኩሉ ነገር ግን ኣብቲ ምርጫ መን ከም ዝዕወት ኣብ ዝብል ይምርኮስ። እዚ ድሕሪ ሓደ ወርሒ ንጹር ክኸውን ይኽእል ራፋ ዝተባህለ ነባሪ ተዛሪቡ። ገሊኦም ግን እቲ ሓደጋ ደሮ ኣብ ልዕሊ ፖላንድ ከም ዝወረደ ይኣምኑ። ተንታኒ ፒዮተር ሉካሶቪች ቃላት ኣገደስቲ እዮም፣ ሳዕቤን ክህልዎ እዩ፣ ንፖላንድ ድማ ሕማቕ ክኸውን እዩ ዝብል ግምት ኣለኒ ይብል። سعودي عربን እስራኤልን ውዕል ሰላም ንምኽታን ተቃሪበን። መራሒ ሳዑዲ ዓረብ ልዑል መሐመድ ቢን ሳልማን ሃገሩ ካብ መዓልቲ ናብ መዓልቲ ምስ እስራኤል ዘለዋ ምቅራብ ተደልድሎ ከም ዘላ ገሊጹ። ኣብ መንጎ ዘን ንነዊሕ ዓመታት ዲፕሎማስያዊ ርክባት ዘይነበረን ሃገራት ዝግበር ስምምዓት ኣብ ዞባ ማእከላይ ምብራቕ ዓቢ ለውጢ ከምፅእ ከም ዝኽእል እዩ ዝግለጽ። እንተኾነ እቲ ምስ ማዕከናት ዜና ብዙሕ ቃለ መሕተት ዘየካይድ ልዑል መሐመድ ቢን ሳልማን ምስ ፎክስ ኒውስ ኣብ ዝገበሮ ቃለ መሕተት ኣብቲ ብመንጎኝነት ኣሜሪካ ዝግበር ርክባት ሳዑድያን እስራኤልን ጉዳይ ፍልስጤም ኣዝዩ ኣገዳሲ ከም ዝኾነ ሓቢሩ። ነቲ ኣብ መንጎ ዘን ክልተ ሃገራት ዝግበር ዘተ ኣመልኪቱ ዎል ስትሪት ጆርናል ኣብ ዘስፈሮ ጽሑፍ ሰብ መዛ ኣሜሪካን እስራኤልን ሳዑድያ ብግልፂ ዩራኒየም ንኸተፍሪ እትኽእለሉ ውጥን ይሰርሑ ከም ዘለዎ ሓቢሩ። ዩራኒየም ኒክሌር መስርሒ ዝውዕል ባእታ እዩ። ቤት ጽሕፈት ቀዳማይ ሚኒስተር ቤንያሚን ናታንያሁ ኣቐዲሞ ኣብ ማእከላይ ምብራቕ ዝርከባ ሃገራት ኒክሌር ምስዓጥቃ ዘስዕቡ ሓደጋ ገሊጹ እኳ እንተነበረ ነቲ ብስትሪት ዎል ጆርናል ዝተጻሕፈ ጽሑፍ ኣመልኪቱ ግን ብወግዒ ዝሃቦ ርእቶ የለን። ፕሬዚደንት ጆ ባይደንን ቀዳማይ ሚኒስተር ቤንያሚን ናታንያሁን ኣብቲ ኣብ ኒውዮርክ ዝካየድ ዘሎ ኣኼባ ሕቡራት ሃገራት ንእግረ መንገዶም ተራኺቦም ዝተዘራረብዩ እዚ ብፎክስ ኒውስ ዝተኻየደ ቃለ መሕተት ናይ ልዑል መሐመድ ቢን ሳልማን ተቓሊሑ። ክልቲኦም መራሕቲ ኣብ ርክቦም ኣብ መንጎ እስራኤልን ሳዑዲ ዓረብን መጀመርያ ግዜ ዲፕሎማስያዊ ርክባት ንኽጅመር ከም ዝተዘራረቡ ክፍለጥ ተኻኢሉ እዩ። ኣሜሪካ ምስ እስራኤልን ምስ ሳዑዲ ዓረብን ጥቡቕ ርክብ ዘለዋ መሓዛ ክልቲአን ሃገራት እያ። እስራኤል ድሕሪ ርክብ ቤንያሚን ናታንያሁን ፕሬዚደንት ጆ ባይደንን ኣብ ዘውፀቶ ወግዓዊ መግለፂ እቲ ዘተ ኣብ መንጎ እስራኤልን ሳዑዲ ዓረብን ታሪኻዊ ውዕል
سلام ንምኽታን ዝዓለመ እዩ እዚ ከዓ እቲ ኣብ መንጎ ዓረብን እስራኤልን ጸንሐ ግጭት ንኽመሓየሽ ዘኽእል እዩ ኢላ ሚኒስትር ጉዳያት ወጻኢ እስራኤል ኤሊ ኮሄን ምስ መደበር ራድዮ ሰራዊት እስራኤል ኣብ ዝገበሮ ቃለ መሕተት እቲ ውዕል ሰላም ኣብ መጀመርታ ዝመጽእ ዓመት ክኽተም ከም ዝኽእል ብምግላጽ እቲ ዘሎ ፍልልይ ክጽገን ዝኽእል እዩ ግዜ ክወስድ እዩ እንተኾነ ምምሕያሻት የርኢ ኣሎ ኢሉ ምምሕዳር ባይደን ከምዚ ዓይነት ገደብ ግዜ ኣብ ኮንግረስ ኣሜሪካ ብፍላይ ኣብቲ ፕሬዚደንት ባዕሉ ዝመርሖ ዲሞክራሲያዊ ሰልፊ ሰብኣዊ መሰላት ዘለዎ ኣተሓሓዛ ብብዙሕ ሸነኻት ስለ እትንቀፍ ነዚ ክዓውቶ እንተኽኢሉ ጆ ባይደን ኣብ ሕዳር ዝካየድ ፕሬዚደንታዊ ምርጫ ኣሜሪካ ኣብ ናይ ወጻኢ ፖሊሲኡ ርኡይ ስራሕ ከም ዝሰርሐ ምስክር ክኾነ ይኽእል እዩ ስዑድ ዓረብ ከም መብዛሕትአን ሃገራት ዓረብ ምስ ፍልስጤማውያን ዘለዋ ምትሕጋዝ ንምርኣይ ንእስራኤል ኣፍልጦ ካብ ምሃብ ተቆጢባ ዘላ ሃገር እያ እንተኾነ ኣሜሪካ ነዚ ንምጽጋን ካብ ዝሓለፈ ዓመታት ጀሚራ ክትሰርሕ ጸኒሓ እያ ከም መርኣይኡ ኣብ 2020 ብመንጎኛት ኣሜሪካ ኣብ መንጎ እስራኤልን حبرات إمارات عربن كم خا بحرين تاريخاوي كلتا أو سممع كفرلم تخيليهم أما أكلين مبرأ كم عبلا لي تتجلتن عندما أكل أمنة إسلامنا أتوسلين سعود عرب كم مبادئ تمس إسرائيل التجبر ركبات كاب أمريكا وتدرو حاجزات كجبر الله نسيفيلهم على زخون نيكلير كتفرن إسرائيل قبل ألف الاستماعيان حدقات كتجبرنيا خم كممكنات تحت الزلة العلم محمد بن سلمان أبتيمس فوكس نيوز بإنجليز جبر على محتت نعنا قداي فلسطين أزيو أقداس قداي إذا خم فتحوا لنا كساب حجي سبق مزاتي استراتيجي إن حجنا زلنا إلو أما جمر تزورحي مرحلة فلسطيننا بعد مخد مسبب سلطان سعود عرب تراخبهم أبت سعودية أمريكان إسرائيل ساتفوا زتا زلهم طلبات كم زقربو يذكر سمى فلسطين أما 8 مليون دولارات وهبوا من أبت إسرائيل تقاطعات زلام عربوا جماجم زيادة نايمك أتصار مسل كهلوا من كم زحتته BBC كفلت كيل الله العلم محمد بن سلمان مسقدم المستر بينيامين نتنياهو بحبرنا مسرح مدب انتهى الليوه عبس تحتاتر له فلسطيناوያን እቲ ዝግብኦም ክውሃቦምን እቲ ዞባ ክረግእን ዘኽእል ስምምዕ እንተበፂሕና ምስ ዝኾነ ኣብኡ እስራኤል ዘሎ ብሓባር ክንሰርሕ ንኽእል ኢና ኢሎም ብዙሓት ኣባላት ናይቲ ሕጂ ኣብ ስልጣን ዘሎ ልፍንታዊ ሰልፊ ነቲ ግጭት እስራኤልን ፍልስጤምን ንምፍታሕ ዝብል ሓሳብ ብጽኑዕ እዮም ዝቃወሙ እቲ ዝግበሩ ውዕላት ኣብ ምዕራባዊ ገማግምን ኣብ ቃዛን ጎድኒ እስራኤል ናጻ መንግስቲ ፍልስጤም ክትፈጥር ዘኽእልን ርእሲ ከተማ ድማ ኣብ ምብራቕ ኢየሩሳሌም ንኽትከውን ዘፍቅድኒ ብምባልዮም ነቲ ሓሳብ ብትሪ ክነጽክዎ ዝረኣዩ ዘለዉ ብዘይካዚ 11 ሓገት أكلات نايتي بينامين نتنياهو زمرحو يماناي كنفي سلفي لكيد نتنياهو بسم السعودية زقبرو علم مريت فلسطين حليفو كهبي بمبال تقاومهم أسمع مالو أنبا أركز خبركم تقاتلتنا نايزي ساعة زي زينا ومسانا لنا بزي فتسم حدش زيناتات مكتال سبسكرايب شير لايك كومنت مكبراي ترسعيكم سلام